ሰላም ክቡራትን ክቡራን ንሕጅም በአርድ ማናብቲ ሓፈሻዊ ትምህርቲና ወልደ አብ ካብኡ ሓፈሻዊ ፍልጠት ማለት ሓፈሻዊ ፍልጠት ድማ እንዲም ሕጂ ህቡና ዘሎ ማዕዳን ትምህርትን መንእሰያት ዝብል ኣብ ዝሓለፈ እዋን ርኢና ነርና ኢና ሕጂ ድማ ሓፈሻዊ ፍልጠት ብሓፈሹ ማለት ምክንያቱ እቲ ናይ ኣቦይ ወልደ ኣብ መጽሓፍ ሲ ከምዚ መዓልታዊ ዘድልየካ ነገራት ናይ መጽሓፍ ቅዱስ ከምኡሎ ክብሎ ክእል እየ ንዘስተውዕል ሰብ ስለዚ እምበኣር ሕጂ ድማ ሓፈሻዊ ፍልጠት ኣርእስታ እንታይ ኢሎም ኣለው ሰብከ ካበየናይ መንግስቲ እዩ እሞ ንንበብ ብርግጽ ከዓ ገለ ክልተ ገለ ነጥብታት ሲ ዝምህሩና ክንረኽበሉ ንኽእል ኢና ማለት እየ ምክንያቱ ትሶም ኩሉ ግዜ ዘቕርብዎ ንትምህርቲ ነቲ ገና ዘይነቕሐ ዝነበረ ህዝቢ በተሓሳስቦኦም ገና እውን ዘይነቓሕና ዘለና ክሳብ ሕጂ እውን ኣይነቓሕናን ከምቲ ገርሃርድ እውን ዝበሎ ሓበሻስ ኣብቲ ጸልማት ንሕና ናይ ማእከላይ ዘመን ዝነበርናሉ ልክዕ ኣብኡ እያ ዘላ እንዲልዋ ሕጂ እውን ገና ካብኡ ፈለኻ ይበልናን ዘለና በዚ ምክንያት ኣብዚ ሓፈሻዊ ፍልጠት ድማ ብርግጽ ነጥብታት ድምህሩና ክንረክብ ንኽእል ኢና ዝብል እምነት እዩ ዘለኒ ስለዚ እስከ ንንበባ እምበኣርታ ኣስፊሮማ ዘለዉ ሓሳባት ሰብከ ካበየናይ መንግስቲ እዩ ኣትብል ኣርእስቲ ከም ሕቶ መጠን እቶም ናይ ዓለም ቀዳሞት ሊቃውንቲ ነዚ ዝርአ ስጋዊ ወይስ መሬታዊ ፍጥረት ዘበለ ኩሉ ኣብ ሰለስተ መንግስቲ ወይስ ኣብ ሰለስተ ዓበይቲ ክፍሊ መቂሎሞ ኣለዉ ንፍጥረት ኣብ ሰለስተ ዓበይቲ መቂሎሞ ኣለዉ ሕጂ ንገዛእ ርሱ ትምህርቲ ነቶም ብፍላይ ብዙሕ ትምህርቲ ዘየብልና ከመይ ገይሮም እዮም ደኣሎም ንፍጥረት ናይ ዓለምሲ ኣብ ሰለስተ መቂሎሞ ኢልና ክንሓስብ ገብረና ማለት ገዛእ ርሱ እዚ እንድሕር ክትሓስብ ጀሚርካ ድማ ክትነቅሕ ትጅምር ማለት ክትነቅሕ እንድሕር ጀሚርካ ድማ ከምትሶም ዝበልዎ እታ መሬት እታ ዓድባና ጥራሕ ዓድባና ዲ ሓቀይ ዝነበሩ ዓዶም ኣብ ኣጥራሕ ዘይኮነስ ክኒኡ ጎረባ ብትወረድ ኔው ከድካ ብዓይንኻ ዘይትበጽሖ ከም ዘሎ ሲሪኤ ሰሚዐ ከስተውዕል ጀሚረ ዝበልዎ ከምኡ እንድሕር ክትሓስብ ጀሚርካ ድማ ከተስተውዕል ትጅምር ከም ዝኣመሰለ ጽሑፋት እንድሕር ረኺብካ ድማ ነቲ ሓሳብካ ክሓስብ ይጅምር እሞ ይበራበር በዚ ከዓ ይነቅሕ ሕጂ እንታይ ይብሉ እምበኣር ኣለዉ ብምቕጻል እቶም ሰለስተ መንግስታት እንታይ እምሎም ይብሉ ኣለዉ እንስሳዊ መንግስቲ መሬታዊ መንግስቲ ብቕላዊ መንግስቲ ኢሎም ከዓ ይሰምይዎም ኣለዉ እንታይ እዮም ዝብልዎም ዘለዉ እንስሳዊ መንግስቲ ወይ ከዓ እዚ መንግስቲ ዝብልዎ ዘለውስ ሕጂ ከም መበቆላት ይኾን ከም ዓሌታት ድዮም ናይ እንስሳ ዓሌት ናይ መሬት ከመታኽልቲ ማለት ክኸውን ይኽእል ዓሌት ናይ መሬታዊ ሳደኖ ብቑላዊ ኣታኽልቲስ ክኸውን ዝኽእል ምብቋል ወይ ከዓ ድማ መሬታዊ መንግስቲ ድማ ከምዚ ወርቂ ሉል ገለ መሳሊ ክኸውን ይኽእል ዲያመንድ ክኸውን ይኽእል ዝኾነ ኮይኑ ኣብ ሰለስተ እዮም መቂሎሞ እቶም ሰለስተ ከዓ ጠቂሶምን ኣለዉ ኣብቲ ዝመጽእ ክሕብሩና እዮም ባዕሎም እንስሳዊ መንግስቲ መሬታዊ መንግስቲ ብቕላዊ መንግስቲ ኢሎም እቶም ናይ ሊቃውንቲ ከፍ ኢሎሞ ንፍጥረት ዓለም እዮም ዝብሉ ዘለዉ እቲ ብገዛእ ኣካላቱ ወይስ ብገዛእ ሓይሉን ፍቓዱን ክንቀሳኸስ ዝኽእል ዘበለ ኩሉ ካብ ዓራዛዝነ ጀሚሩ ክሳብ ሓርገጽ ካብ ጭሩ ጀሚሩ ክሳብ ንስሪ ካብ ቆንጪ ጀሚሩ ክሳብ ሓርማዝ ከምኡውን ብዓይኒ ሰብ ክረኣዩ ዘይኽእሉ ደቀቕቲ ሓሳኹ ከይተረፉ ኩላቶም ካብቲ እንስሳዊ መንግስቲ እዮም እዞም ዝጠቐስዎ እምበኣር እንስሳዊ መንግስቲ ኢሎም ኣለዉ ተባሂሎም ኣለዉ እቲ ህይወት ዘይብሉ ብገዛእ ሓይሉ ወይስ ብገዛእ ፍቓዱ ድማ ክንቀሳቐስ ዘይኽእል ዘበለ ኩሉ ድማ ካብቲ መሬታዊ መንግስቲ እዩ ከምኡውን እቲ ዝበቁል ዘበለ ዓይነት ኩሉ ካብ ብቕላዊ መንግስቲ እዩ ኢሎም ከም መእተው ሂቦም ኣለዉ ድሓር ብምቕጻል እንታይ ኢሎም ሓቱ ሰብከ ካበየናይ መንግስቲ እዩ ምክንያቱ ናይ ኣታኽልቲ ናይ እንስሳ ናይ ተፈጥራዊ ማዕድን ንበሎም ክንቀሳቐሱ ዘይኽእሉ እዮም ኢሎሞም ዘለዉ እዩ ሰብከ ብፍሉይ ድማ ንሰብ ሒዞሞ
ኣለዉ ኣብ 3 ኢሎምና ነይሮም እንታይ ክብሉና ምስከን ንመልከት ኣቦና ወልደ ኣብ ምክንያቱ ንዓና ሓፈሻዊ ፍልጠት ኢሎም ዘቕረብዎ እንድዩ ሰብከ ካበየናይ መንግስቲ እዩ ኣብ መጀመርያ ሰብ ካብ ኩሉ ብፁዓን መላእኽቲ ሓደ እዩ ዝነበረ መላእኽቲ ግናኸ በደል ስለ ዝበደለ እሞ ኣብቲ ቅዱስ ሰፈር ማለት ኣብ ሰማይ ከዓ ክቕመጥ ስለ ዘይተኻእለ ናብ ምድሪ ተደርበ ንመሬት ኣርኪሱ መታ ነታ መንግስተ ነቲ ሰማይ ኣርኪስዎ ሽዑ ናብ ምድሪ ተደርበ ይብሉ ኣለዉ ንሳሕኡ ወይስ መቕጻዕትኡ ክሳብ ዝውድእ እውን ኣብዛ ዓለም ምድሪ ይነብር ኣሎ ብዝተረፈ ሰብ ካብ መፈጠሩ ካብ መንግስተ ሰማያት እዩ ዝብሉ ብዙሓት ሰባት ኣለዉ ያ ኣይኮነን ሰብስ ካብ መፈጠሩ ኣዝዩ ትሕት ዝበለ ፍጥረት ደኣዩ እምበረ እዩ ዝነበረ እዩ ዝነበረ ብሳላ ምልውዋጥ ኣየርን ምልውዋጥ ሙቐት ምድርን ምልውዋጥ ግዜን ደሓር ከዓ ብሳላ ትምህርቲ ከዓ ግና ካብቲ ካብ ኩሉ ትሕት ዝበለ እንስሳነትስ ናብቲ ብመልክዕ ኮነ ወይስ ብምስትውዓል ሒሽ ዝበለ እንስሳነት ተሰጋገረ ማለት ህበይ ኮነ ብድሕሪ ክንደይ ገድልን ክንደይ ትምህርትን ከዓ ሰብ ኮነ ለዚ ብክንደይ ገድሊ ጻዕርን ትምህርትን እንታይ ኮይኑ ሰብ ኮነ ካብ ሰብ ዝኾነ ድማ ከምኡ ዝበለ ብግዚኡ እናበለ ብግዚኡ ናብቲ ኣዝዩ ክብ ዝበለ መንፈሳዊ ፍልጠት ክልወጥ እዩ ዝብሉ ድማ ብዙሓት ሰባት ኣለዉ በኣር ሰብሲ ገሊኦም ብተፈጥሩ ብእግዚአብሔር ኣምላኽ ዝተፈጥረ ካብ ሰማያት እንታይ ሽሙ ቅዱስ ከም መላእኽቲ ዝነበረ እዩ ዝብሉ ኣለዉ ብዓይኒ ሃይማኖት በገሊኦም ድማ በዚ ናይ ለውጢ ከም ማንም እንስሳ ከም በዓል ህበይ መሳሊ እዩ ነይሩ ድሓር ግን እንዳማዕበለ ኸይዱ ናብዚ ሕጂ ጸብለልትነት ዘለዎ ናይ ፍጥረት ክልወጥ ክኢሉ ዝብሉ ድማ ብዙሓት ሰባት ኣለዉ ይብሉ ኣለዉ ሕጂ ከምዚ እንዳገበሩ ይምህሩና ኣለዉ ዋላቲ ዘሰሓሕብ ናይ ምስሓሓብ ሓሳባት እውን እዞም ብሃይማኖታዊ ኣገባብ ዝርእይዎን እቶም ኢቮሉሽን ድሓንበሎ በዚ ዓለም ለኻዊ ቃል ብምልውዋጥ ቀስ ብቐስ እንዳበልካ ዝልወጥ ብኢቮሉሽን ከምዚ ሕጂ ንኣብነት ሲ ቀይሕ ባሕሪ ሲ ሓደ እዋን ሲ ድሕሪ 4 ሚልዮን ድዩ ገለድስ ተፈጊኡ ናብዛ ሕጂ ኢትዮጵያ ሽዑን ኢትዮጵያ ክትበሃል ድያ ብዘየገድስ ኣብዛ ሕጂ ኢትዮጵያ ዝበሃል ክቐርብ እዩ እንታይ ሕጂ እዚ ብተፈጥሮ ክትቅይሮ ዘይትኽእል ቀስ እንዳበለስ ከምኡ ክኸውን እዩ ሰብ ድማ ከምኡ ቀስ እንዳበለ ናብዚ ደረጃ ዝበጽሐ እዩ እዮም ዝብሉና ዘለዉ ኣበይ ወልዳብ ስለዚ እዚ ንገዛእ ርእሱሲ እንቶም ክልተ ናይ ፍጥረት ኣምላኽ ዝተፈጥረ ቅዱስ ፍጥረት እዩ ክብሉ ከለዉ ከምታ ዘለዋ ብምስልና ንፍጠር እንዲ ዝበለ ክብሉ ከለዉ ኣለካ እንዶ ስታይ ዝበሃል ብኢቮሉሽን እምበር ከም ህበይ ይኸይድ ነይሩ ድሓር ክንዲዚ ቅድሚ ገለ 100,000 ዓመታት እኮ ከምዚ ይኸይድ ነይሩ ድሓር ብእግሩ ጠጠው ብክልተ እግሩ ጠጠው ክብል ጀሚሩ ገለ እንዳበልካ ድማ ክልቲኦም ከምዚ ኢሎም ክማጎትሉ ዝኽእሉ ኣለዉ ስለዚ ሓሳብ ንሓሳብ ምግጫው እውን ናይ ሓሳብ ንሓሳብ ምጽዋር እውን ብንድሕር ደኣ ኣስተውዒልናሉ ይምህሩና ኣለዉ ማለት እዩ ስለዚ አንታ ቅዱስ ዝበልካ አንታ ከምዚ ኢልካ ክትኩንኖ የብልካን አንታ ወድዛ ከምዚ ኢኻ ክትብሎ የብልካን ከምዚ ብቲክቶክ ክበሃልዎ ዝውዕሉ ዞም መንእሰያት እስኻ ደኣ ኣረሚን እንዲኻ እንታ ኣረሚን ነዚ ፍጥረት ኣምላኽ ሕሲርካዩ ህበይ እዩ ነይሩ ክትብል ንሰብ ኢሎም ድማ ዝፃረፉ ደይኮኑሲ መመርትዖኦም ሒዞም ከቕርቡ ከምኡ ዝኣመሰለ ስነ ልቦና ከም ዝሓድረና ሓፈሻዊ ፍልጠት ይምህሩና ኣለዉ ቦይወልዳብ ማለት እዩ ንሕናኸ ብዛዕባ ሰብ እንታይ ንብል እብሉ ኣለዉ ሕጂ ኣቦይ ወልዳብ ንሕናኸ ንሶምከ ደኣ ክብላ ኣነ ድማ እምበር ንሕና ሳ ብዛዕባኡ ሓሲብና ዘይንፈልጥ ብዙሓት ክንህሉ ንኽእልና ወይ ከዓ ዳርጋ መብዛሕትና ኣቦይ ወልዳብከ ብዛዕባ ሰብ እንታይ ይብሉ
ሓሳቦም እዮም ከካፍሉና እየ ዝብል ኣነ ከምኡ ኢኻ ቅድሚ ኩሉ ሰብ ካብ ክልተ ፍጥረት ከም ዝኾነ ኣጸቢቕካ ምፍላጥ የድሊ ማለት መንፈሳውን ስጋውን ሰብ በቲ መንፈሳዊ ፍጥረቱ ወይ ከዓ ባህሪኡ ካብተን ኣቐድም ኣቢልና ዘመልከትክናየን ሰለስተ መንግስታት ተኻፋሊ ኮይኑ ይርከብ ስለዚ እምበኣር እተን ሰለስተ መንግስታት በቲ ሓደ ወገን እንስሳ በቲ ሓደ ወገን ተኽሊ በቲ ሓደ ወገን ድማ ተፈጥሮ ከምዚ ኣዞ ወርቂ ብሩር ገለ መሳሊት ተፈጥሮ ከምኡ ተረዲእኒ ዘሎ ከምኡ ካብ ሰለስተ ተኻፋሊ ካብ ሰለስቲአን ይርከቦ እዩ ካብ ተኽሊ ይርከቦ ካብ ተፈጥሮ ይርከቦ ካብ እንስሳ ይርከቦ እንስሳ እውን እዩ ንማለት እዩ ንኣብነት ከምኡ ኢሎም ከየረድኡና ኣለዉ ሓፈሻዊ ፍልጠት እዩ ሕጂ ዘብርህልና ዘለዉ ኣበይ ወልዲ ኣብ እምበር ከምዚ ክኸውን ኣለዎ ከምዚ ክኸውን ኣለዎ ናይ ምምዛን ሓፈሻዊ ፍልጠት ድማ እንታይ ማለት እዩ ሓፈሻዊ ፍልጠት ናይ ምምዛን ዓቕሚ ሓደ ጥራሕ ኣብዚ ሓደ እዋንሲ ሓደ ሰብኣይና ሓደ ኤርትራውሲ እንታይ ኢሉ ሓቲትዎ በቃ ጽቡቕ ትምህርቲ ዘለዎ እዩ ነይሩ ቀደም ብፍላይ ሎም ሕውስውስ ከይበለ ከሎ በዚ ኤሌክትሮኒክን ገለመለን ቅድሚ 45 ዓመት ኣቢሉ ገብር ከመይ ጌርካ ኣኻ ወደይ ጸሊም ኮንካ ገለ ኢልዎሲ ከመይ እንድዒ ኣብ ኣፍሪቃስ ከምኡ እዩ ዋላ እቲ በረድ እዚ ዝወርድ በረድ ዋላ ሱሲ ኣብ ኣፍሪቃስ ጸሊም እዩ እንተበልክዎስ ኣሚንኒ ኢሉ ሕጂ እዚ ሓፈሻዊ ፍልጠት የብሉን ብሓደ ትምህርቲ ኣዝዩ ምሁር እዩ ሰብኣይ ሓፈሻዊ ፍልጠት ግን የብሉን ምክንያቱ በረድ ኣብ ኣፍሪቃሲ ካብ ሰማይ ዝወረደ ከም ምዃኑ መጠን በረድ ጻዕዳ ከም ዝኾነ ክርድኦ ኣይክእልን እዩ እምበር ኣብ ኣፍሪቃ ዘሎ ኩሉ ጸሊም ዋላ እቲ እምኒ እውን ጸሊም ተበልካ እቲ ማይ እውን ጸሊም ተበልካሲ ከኣምን ዝኽእል ሓፈሻዊ ፍልጠት ዘይነበሮ እዩ ነይሩ እቲ ምሁር ሓላፊ ናይ ሰራሕተኛታት ዝነበረ ኢሉ ሕጂ ንኸምዚኦም ዝጠቕሙና ዘለዉ ድማ ኣበይ ወልዲ ስለዚ ጥቕሙ ኣለዎ እንታይ ይብሉ ሽዑ ዳሕራይ ብምቕጻል ንኣብነት ሓደ ሰብ ብገምገም ሓደ ገደል ኣቢሉ ክሓልፍ እንተዝጅምር እሞ ሰተት ቢሉ ወይስ ርእሱ ኣንጸራሪዎ ድማ ናብቲ ገደል እንተዝጸድፍስ ልክዕ ከም ሓንቲ እምኒ ወይ ከዓ ከም ሓደ ሓፂን ኮይኑ ደኣ ናብቲ መዓሙቕ ገደል ኣቢሉ ሸለውለው ምበለ እምበር ሰብ ስለ ዝኾነ ናብ ላዕሊ ወይስ ናብቲ ክነዋይ ገምገም ኣቢሉ ኣይምነፈረን ስለዚ እምበኣር ከም በዓል እምኒ ከም በዓል ልስታይ ኣብዚ ባህሪ እዚ ሰብ ከምቲ ተፈጥሮ እዩ ተፈጥሮ ክንቀሳቐሳ ይኽእል ገለ ዝበልዎ ከምቲ ተፈጥሮ ከም በዓል እምኒ ከም ገለ መለብቲ ገደል ክኸውን ከሎ ከምኦም ይኸውን ዝኽእል ስለዚ ሓደ ባህሪኡ እዚ ኣለዎ ንማለት እዮም ዘምፅዎ ዘለዉ ኣውያቱን ብኽያቱን ብህራሩን ድማ ንገለ እኳ ኣይምጠቐሞን ዋላ ሓንቲ ምጠቐሞን ከድሕኖ ይምኽኣለን ማለት እዩ እረ እዚ ስዕብ ኣብነት እውን ክንውስኽ ንኽእል ኢና ማለት እዩ በዚ ስዕባ ነጥቢ እውን ከነጉልሖ ንኽእል ኢና ዝያዳ ከነብርሆ ንኽእል ኢና ማለት እዩ ኣካላት ሓደ ሰብ ካብ መሬት እዩ እተፈጥረ ስለዚ ሓመድ ኢኻ እሞ ናብ ሓመድ ካትምለስ እንዲልዎ ብኸምኡ ማለት ግን ከይህወኽ ምናልባሽ ኣካላት ሓደ ሰብ ካብ መሬት እዩ እተፈጥረ ስለዚ ከዓ እቶም ሓኪማት ከም ዝብሉ እንደገና እቲ ኣብ ፈናጢሕካዮስ ናብ ማይ ናብ ሓፂን ናብ ፎስፎረስ ናብ ካልሲዩም ከምኡውን ኣብቲ መሬታዊ መንግስቲ ዝርከብ ናብ ካልእ ብዙሕ ነገራት ከም ዝመቓቐል ኣጸቢቑ እተፈልጠ እዩ ምክንያቱ እዚ ኣብዚ ብዙሓት ምፍላይ ዘን ኤርትራውያን ወይ ከዓ ደቂ ኣንስትዮ ብሓፈሽኡን ናይ ሓፂን ዋሕድለክን ክብልዎን ከሎስ ኣብ ደምዶ ሓፂን ከም ዘሎ ንፈልጥ ነርና ኢና ምክንያቱ ንኦክሲጅን ዘመላልስዎ እኳ ደኣ ነቶም ሴላት ሓይሊ ክረኽቡ ነቲ ሽኮር ወይ ከዓ ነቲ ኤነርጂ ነቲ ሓይሊ ማለት እየ
እሱ ዓብ ግደ ኣለዎ እዩ ዝበሃል ስለዚ ሓፂን እውን ኣሎ ማለት ካብ ተፈጥሮ ሰብ ማለት እዩ ብከምዚ ገይሮም እዮም ዘረድኡና ዘሎ ከም በዓል ፎስፎር ካልሲዩም ብታ ብለት ምክንያት ብፍላይ ነዞም ካብ ኣፍሪቃ ዝመጻእና እቲ ኣካላትና ብዙሕ ፀሓይ ስለ ዝለመደ ፀሓይ ካብ ካልሲዩም ሓቀይ መሰል ካብ ካልሲዩም ካብ ፀሓይ ድማ ስለ ዝርከብ ወይ ከዓ ካብ ፀባ እውን ብዙሕ ስለ ዝርከብ ዝብልዎ ዝኾነ ኮይኑ ግን ካልሲዩም እውን ኣለና ማለት እዩ በዚ ምክንያት እዚ ሓደ ሰብ ካብቲ መሬታዊ መንግስቲ ተኻፋሊ ከም ዝኾነ ንፈልጥ ስለዚ ነቲ መሬታዊ መንግስቲ ኢሎሞ ዘለዎ ወልደ ኣምባር ነዞም ሚነራላት ዝበሃል ብካልእ ኣባህላ ከም በዓል ሓፂን ከም በዓል ካልሲዩም ከም በዓል ፎስፈር ከምኡ ናባና ኣሎ ስለዚ ናቶም ዓሌት እውን ኣለና እውን ክንብሎ ንኽእል ኢና ከምዚ ዞም ኣውራጃ ንሕና ዓሌትና ንጎይኑ እዩ ክብሉ ዝጅምሩ ዘለዉ በወልዲ ኣብሲ ይምህሩና ኣለዉ እውን ዋላቲ ፎኩስ ዝኾነ ዘይንቁሕ ዝኾነ ኣካላትና ዕውር ዝኾነ ኣተሓሳስባናሲ ብከምዚ ዋ እሞ በዓል ሓፂን በዓል ፎስፈር እኳ ኣካላትና ምስኦም እኳ ዝተዛመድና ካብ ኮና ደኣ ምስቶም ቋንቋና ዝቋንቆኦም ባህልና ዝበሃሎም ዓሌትና ዝዓልየቶም እንታይ ዓሌትና ከምኡ ክንታይ ዝፈላለና ሓደ ባኢና ድብል ኣተሓሳስባ እውን ክመፀና ክእል እዩ እንድሕር ኣክፊሕና ብውሕዱስ ንገሌና ሰብ ካብቲ ብቁላዊ መንግስቲ ድማ ተኻፋሊ ከም ዝኾነ ከዓ ኣዞ ብቁላዊ ድማ ታክልቲኦም ክኾኑ ዝኽእሉ ሕጂ ብቁሊ እቲ ዝበዝሕ መግቡ ኣብቲ ብቁላዊ መንግስቲ ዝርከብ ብምዃኑ ንፈልጥ ካብ ታክልቲ ሓምሊ ወዘተረፈ ከም ምዃኑ ንፈልጥ ካብቲ እንስሳዊ መንግስቲ እውን ተኻፋሊ ከም ዝኾነ ድማ በቲ ኣሰራርዓ ኣካላቱ ክንርድኦ ንኽእል ኢና ወኢደ እግሪ ዘለዎ ከም ናይ እንስሳ ምዃኑ እውን ወይ እውን ስጋ ስለ ዝበልዕ እውን ክንብሎ ንኽእል ኢና ስለዚ ኣካሉስ እንስሳ እውን እዩ እምዝብሎ ዘሎ ኣካላት ሓደ ሰብ ካብ ኣካላት እቶም ውዑይ ደም ዘለዎም እንስሳ ብዙሕ ኣይፈላለን እዩ ሓደ ሰብ ከም ሓደ ብዕራይ ኣድጊ ሓሰማ ኣንበሳ ጥምየት ጽምኣት ስቃይ ይስምዖ ስለዚ ተመሳሳልነት ከም በዓል ብዕራይ ኣድጊ ሓሰማ ኣንበሳ ተመሳሳልነት ኣለዎ ምክንያቱ ከም ኣቶም ጥምየትን ጽምኣትን ድኻምን ስለ ዝስምዖ ስቃይ ስለ ዝስምዖ ከም ኣታቶም እውን ይኣርጉ እሞ ይመውት እምበኣር ከሰብ እንስሳ ከም ዝኾነ እሞ እቲ ምቕሉ ከዓ ዕድሉ ማለት እዩ ማለት ስለ ምቕሉ ከዓ ካብቲ እንስሳዊ መንግስቲ ከም ዝኾነስ ኣደላዲልና ክንኣምኖ እንኽእል ርግሉጽ ነገር እዩ እምበር እንስሳ ምዃኑ በዚ ንገልጾ ዘለናሲ ከምኦም ዝጠሚ ከምኦም ዝጸምእ ከምኦም ዝሳቀ ከምኦም ዝኣርግ ከምኦም ዝመውት ካብ ኮነ ከምዞም ውዑይ ደም ዘለዎም ብፍላይ እንስሳ ብሓፈሽኡ ስለዚ ሓደ ካብኦም እዩ እወ ሰብ እንስሳ እዩ ኢሎም መሽዑ ግናኸ ልክዕ ከምቶም ካልኦት እንስሳታት ዝኾነ እንስሳ ደኸሞ እዩ ከምኦም ድሞ ልክዕ ከምዞም በዓል ኣድጊ ከም በዓል እንስሳ ከም በዓል ላም ከም በዓል ብዕራይ ድዩ ሰብ እብሉ ኣለዉ እንታይ ክብሉና እዮም ድማ ከም ሕቶኦም ኣቕሪቦማ ዘለዉ ሓፈሻዊ ፍልጠት እንዲ ነስተውዕል ካብዚ ሓፈሻዊ ፍልጠት እንታይ ሓፈሻዊ ፍልጠት ረኺብና ነቲ ተሓሳስባና ንዕሙቆን ነስፍሖን እቲ መደብ ናይ ኣበይ ወልዳ ንጥቀመሉ ናይ ብሓቂ ነዚ ልቦና እዚ ክንጥቀመሉ ጥራሕ እዩ ዘለና ሕጂ እንታይ ይብሉ እምበኣር ንመርምር ኢሎም እንስሳታት ኣባይቶም ክሰርሑ ዝኽእሉ እዮም ስለዚ የእምሮ ኣለዎም ይመስሉ እንስሳታት ብፍጥረቶም ምስ ጸላኢ ዝከላኸልሉ ኣጽዋር ኣለዎም ቅርኒ ጽፍሪ መርዚ ኣለዎም እንስሳታት ንንብረቶም ዝኸውን ነገር ክምህዙ ይኽእሉ እዮም ንኣብነት ገለገሊኦም ኣለዉ እንስሳታት ክረምቲ ክኸውን ከሎ ንክረምቲ ዝኾኖም ቀለብ ዝእክቡ ከምዘን ምፁፁላይ መሰልቲ ንኣብነት ኣሽሆርንሽን ዝብልዎም ኣለዉ ብዛ ዓዲ ከምኡ ዝገብራ ማለት እዩ ሓንሳእ ዘገርም ዝኾነ ምስትውዓል እኳ ይረኣዮም እዩ ሰብ ግና ቅድሚ ሎሚ እውን ኣመልክትናዮ ከም ዝነበርና ብዘይገለ ኣጽዋር
ወይስ ብዘይ መከላኸሊ እዩ ዝውለድ ከይተማህረን ከይተመርሐን ድማ ገለ እኳ ክገብር ኣይኽእልን ኣብዚኣ ንምርካ ሕጂ ድመጽእ ዘሎ እውን ክትጠቕመና ከይተማህረን ስኢሉ ዋላ ሓንቲ ዘይፈልጥ እዩ ዝውለድ ሰብ ድኹም እዩ ዝውለድ ከይተማህረን ከይተመስርሐን ድማ ገለ እኳ ክገብር ኣይኽእልን ስለዚ እምበኣር በዚ ናቲ ከይተመርሐ ዝብሎ ዘሎ ከይተኾስኮሰ እምበልኩ ኣነ ከይተኾስኮሰን ከይተመርሐን ድማ ከይተማህረን ከይተኾስኮሰን ከይተማህረን ድማ ገለ እኳ ክገብር ኣይክእልን እዚ ኣብ ኣፍሪቃ ወይ ካብ ካልኦትን ዘለው ኣብዞም ሃገራት ዕራብ እውን ከምኡ ብጀካ ኣብታ ሃይማኖትን ዓልየትን ዘተኩረት ተደይ ኮይና ኣብ ናይ ዓለም ለኻዊ ኣፍልጦ ናይ ስነ ፍልጠታዊ ኣፍልጦ ዝተኾስኮሰን ዘይተኾስኮሰን ዘይተማህረን ወይ ከዓ ብኾስኳሲኡን ብትምህርቱን ድሑር ስለ ዝኾነ ከምዚ ሕጂ ዘሕዝን ኣብቲ ናይ ፍልስጤም ሓደ ቆልዓ ኣባና እውን ኣሎ እንዲሁ ብስታይ ደበሎ ሓደ ቁት ኩላታ ፋሚሊኡ ጠፊኣስ ናብ ሓደ ናብ ሓውሱ ጽሉል ተጸሊሉ በቃ ከምኡ ኣብ ከምኡ ንነብር ኣለና ኣብታ ጸልማት ናይ ማእከላይ ዘመን ዝበላ በዓል ገርሃርድ ሕጂ ጌና ኣብኣ ኣለና ታዝ ምሁሩና ንዓና እንታይ እዮም በሃይማኖት ዶ በቃ ሃይማኖት አላዶ መንግስተ ሰማይ አላዶ ጀናዶ አላዶ እንዳበልካ ኣብኣ በአጥራህ ኮስኩስካ ሰኽራማት ማለሲ ናይ ሃይማኖት ዕብዳን ዘለና ገይሮም ናይ ዓልየት ዕብዳን ዘለና ገይሮም አይሁድ ዓረብ እንዳበልካ ዝብል መጽ ዕብዳን ደሎ ገይሮም ያዕቦይና ንዓብነቱን ከምዚ ክጠቅመና ክእል ዝሓፈሻው ፍልጠት ስለዚ ንሕና ዘይተማሃርናን ዘይተኾስኮስናን ዘይማዕበልናን ስለ ዝኾንና ኢና ዋላ ኣብቲ ውራጃናን ኣብቲ ሃይማኖትናን ኮለል ክንብል ንነብር ዘለና ዓቢድና ዘለና ኣብቲ ናይ ማእከላይ ዘመን ዕውር ዝነበረሉ ህዝቢ ኤውሮጳ ካብኡ ዘይተጋላገልና ስለ ዘለና ኢና እዚኦም ኤውሮጳውያን ግን ሓደ ቆልዓ እንድሕር ደኣ ተማሂዩ እንድሕር ተወሊዱ ናይ ትምህርቲ ዕድል ግድን ክህልዎ ኣለዎ ምክንያቱ ንሱ ብርሃን ናይ ህይወቱ ጥራሕ ዘይኮነሲ ብርሃን ወይ ከዓ መጻዕ ዕድል ናይታ ሃገር እውን ዘደልድል ከምኳ ኢሎም ስለ ዝኣምኑ እዩ ማለት እቶም ኣባና ዘለዉ ግን ሃይማኖታዊ እንድሕር ደኣ ኮኑ ታ ትመጽእ መንግስተ ሰማይ ኣተገድሰን እምበር ዛ ናይዛ ዓለም እዚኣ ደኣ እንታይ ዋጋ ደለዋ ኢደ ሓለፍቲ ኢና እንዳበልካ ግን ኣይተሓልፍ ኒኻ እኮ ተሓደ እንዳተፈራረኻሲ እኳ ደኣ እንዳበዛሕካ ዕድል ተረኺብካስ ትነብር ኢኻ ደለኻ ኣብ ዓለም ክብውልቅኻ ጥራሕ ክትሪኣ የብልካ በቲ ዘርእኻ በቲ ንዓኻ ዝፈጠረ ዝርኢ ብቅርስትታትካ ብኣዞ ኮሚታት ክትኣምን ክትክእል ኣለካ ስለዚ ንኸምኡ ክጠቅመና ብዝኽእል ኣገባብ እዮም ኣቦይ ወልዲ ኣብነ ዝሓፈሻዊ ፍልጠት ከምኡ ዝርዳእና ኣነ ካልእ ሰብ ድማ ኣንቢቡ ካልእ ስታይ ጠቃሚ ክረኽበሉ ይኽእል ኣነ ግን ብኸምዚ ንዓይ ኣዝዩ ጠቃሚ እዩ ከስፍሕ ክኽእል ካብቲ ጸቢብ ዝኾነ ኣተሓሳስባ ክወፅእ ክኽእል ሓደ ሰብ ብኢቮሉሽን ዝተፈጥረ እዩ ሰብ እምበር ኣዳምን ሔዋንን ተፈጠር ኢልዎምሲ ኡፍ ኢሉሎምሲ ኣይኮነን ዝብለኒ እንድሕር ደኣ ረኺበ ንዓደ ኣሞ ስከበል መርትዖታትና ንቕርብ እየ ዝብሎ እምበር እንታ ወድዛ ከምዚ ኢለ ወይ ከዓ ከምዞም ንሓንሳቡን ዞም ኣስላም ብፍላይ ዝገብርዎ ኣላሁ ኣክበር ኢለ ክዋጋእ እንታይ ሽሙ ክብል ክቃታተል ኣይኮንኩን ካብዚ ንምውፃእ ጠቕመና ብምቕጻል እንታይ ዝብል ንሰብ ኣብ ቁም ነገር ምእንቲ ክበጽሕ ብዙሕ ክንክን ማለት ናይ ሕጂ ብዙሕ ክንክን ማለት ብዙሕ ትምህርቲ ብዙሕ ረድኤት የድልዮ ብዙሕ ትምህርትን ብዙሕ ምሕጋዝን የድልዮ ብዝተማህረን ብዝተመስርሐን ግና እንድሕር ደኣ ተማሂሩን ማዕቢሉን ግና ካብቶም ሓያላት እንስሳታት ዝሓየለ ካብቶም መስተውዓልትን እውን ኣዝዩ ዝበለጸ መስተውዓል ዘለዎ ፍጥረት ይኸውን ልክዕ ሕጂ እሳቶም ዞም ምዕራባውያን ብፍላይ ድሓን ንበሎም በዓል ቻይና እውን ምስኦም ተሰሪዐን እንድን ሕጂ በዓል ህንዲ እውን ናብኦም ገጸን ድኸዳደ ዘለዋ እንድን እሳቶም ስለ ዝተማሃሩ ዕድል ናይ ትምህርቲ ስለ ዝረኸቡ ንዓለም
ቶም ዝሓየሉ ኮይኖም ኣለዉ እምበር ብቦክስተት ዝኸውን ደኣ ቦክስ ደኣ ጸለምቲ ኣሜሪካውያን ዝዕብልልዎ ዝነበሩ ታሪኽ ዘይበዝሕን ስለዚ እምበኣር ከምኡ ዝኣመሰለ ምስትውዓል ከነሕድር ሕጂ እሞ ከዓ ድማ ኣብ ዱረናትን ኣብ ካልእ እንተበፂሑ ንሪኦ ኣለና ንዓለም ሓንቲ እስራኤል ንበይና በቃ እንታይ ሽሙ ክትደፍራ ዘይትኽእል ኣብ ሓንቲ ዘደንቅፃ ሰበይቲ ዝረኣኽዎ ናብኡ ኩሉ ዓንዩ ምስ ረኣዮ ኣበየለዉ ደኣ እቶም ምዕራብ ኣበየለዉ ደኣ ሃገራት ኣስላም ከም ዝኽወርደና ከሎ ሕጂ በቲ ንሳን ዝዓበያሉ ዝተኾስኮሳሉ ሃገራት ዕራብ ሃገራት ኣስላምሲ ክሕግዙና እዮም ዝብል ከምኡ ስለ ዝተኾስኮሳ እየን ኣብዚ ነዘን ሰበይቲ እዚአን ብትምህርቲ ናይ ዓለም ፀጊበን ተማሂረን ተኾስኩሰን እንተዝኾና ግን እዚ ኣተሓሳስባ እዚ ፍጹም ኣይመሃለውንን ነይሩ ኣብቲ ፍጥረትን ኣብ ንብረት እንስሳን እንተተመልከትና እንስሳታት ዛንታ ኾነ ወይስ ያታ የብሎምን ሕጂ እንስሳ ኢልናዮ እንዲና ንሰብ እምበኣር ካብ ሰብ እንታይ እዮም ከኣኢሎም ነይሮም እሞ ሰብዶ ከም ዝኾነ እንስሳ እዩ ዝብል ሕቶ እዮም ኣቕሪቦም ነይሮም ሕጂ እምበኣር እንታይ እዮም ዝብሉ ዘለዉ ሕጂ እንስሳታት እንስሳ እዩ ዶ እንስሳ ክንብሎ ይንኽእልና ምክንያቱ እንስሳታት ደኣ ዛንታ ኾነ ወይስ ያታ ኣለዎም ድዩ የብሎምን ተማሂራቶም እውን ንደቃቶም ኣየስተምህሩን እዮም ብዙሕ ምስትውዓል ዘለዎም ኣኽላባትን ኣፍራስን ከም ዝነበሩ ወይስ ከዓ ከም ዘለዉ ይዝረብ እዩ ግናኸ ካባታቶም ሓደ እኳ ፕሮፌሰር ዝኾነ ኣይርከብን ስለዚ በዚ እምበኣር ሰብ ፍሉይ እዩ ሰብ ግና ካብ ሓደ ዓይነት ትምህርቲ ናብ ሓደ ካልእ ዓይነት ትምህርቲ ካብ እተፈልጠ ናብ ነገር ናብ ዘይተፈልጠ ካብቲ ግሉጽ እውን ናብቲ ስውር ምስጢር ዝኾነ ነገራት ክሰጋገርን ክበጽሕን ዝኽእል ምስትውዓል ኣለዎ በዚ ካብ እንስሳ ይፍለ እዩ እንድሕር ምሂርካዮሲ እንታይ ዝብል ዘላ ብዚ ካብ ግሉጽን ካብ ዝረአ ወይ ካብ ፍሉጥ ዝነበረ ካብ ግሉጽ እውን ናብ ስውርን ምስጢር ዝኾነ ብእምሮኻ ጥራሕ ክብጻሕ ዝኽኣል ነገራት ክሰጋገርን ክበጽሕን ዝኽእል ምስትውዓል ኣለዎ ንኣብነቱ ሎሚ እቶም ምዕቡላት ሃገራት እቶም ፈላጣት እዮም ዝበሃሉ ካብ ንፈልጦ ዘይንፈልጦ እዩ ዝበዝሕ እዮም ዝብሉ ንሕና እዞም ዓሌታውያንን ሃይማኖታውያንን ኣብታ ጸልማት ንነብር ግን እታ ንሕና ንፈልጣ መወዳእታኣ ንሳ እያ እዮም ዝብሉ ከምቲ ሓደ ፈላስፋ ዝበሎ ንዓለም ስንታይ ኢኻ ተምሂርካያ ተበልዎ ዝን እንዲሉ ዋንታ ኹንካ ደኣ ዝን ትብል ኣነ ደኣ መመን ኮይነ እነ ዓለም ዝምህራ እታ ዓባይ ትምህርቲ ዝተምሃርካያ እንታይ ኣተ ትብለንስ ንዓኣ ምምላሽ መሓሰትን ምስተባህለ እሞ ኸበል ንዓኣ መልሳ ምስተባህለ ቁሩብ ፍልጠት ኣብ ዝነበረኒ ግዜ ነቲ ዝበዝሕ ፍልጠት ዝፈልጦ ይመስለኒ ነይሩ ብዙሕ ፍልጠት ኣብ ዝፈለጥ ኩሉ ግን ዋላ ሓንቲ ከም ዘይፈልጥ ፈሊጥ ሕጂ እቶም ፈላጣት ናይ ዓለም ምስቲ ዘለዎም ፍልጠት ዋላ ሓንቲ ከም ዘይፈልጡ እዮም ዝፈልጡ ንሕና ኸ እዞም ብሃይማኖት ክንመራምር ጥቕስታት ክስታይ ከነብል እንውዕል በቃ ዓሌትና ክንጽብጽብ እንውዕል ኣብኣ ተደሪትና ካብኣ ተዓቢ ፍልጠት ቃዛፉውን ኢሉ እዩ እታ ዝበለጸት ሕግና ዓለም እትኸውን ቁርኣን እያ ልዕሊ ቁርኣን ሰላምን ረብሓን ምዕባልን ከምጽእ ዝኽእል ሕጊ ዓለም ናይቶም ኮሙኒስት ይኹን ናይቶም ካፒታሊስት የለን ንሀ ድማ እንታይ ንርኢ ኣለና ኣብ ሃገራት ዕራብ ኣብ ሃገራት ኣሰላም ከዓ ንርኢ ኣለና ኣሳድ እኳ ትማል ተሰጒጉ ሕጂ ድማ እንታይ እዮም ዝብልዎም ነበሩ እዞም ሱንን ሽዓን ወይ ከዓ ድማ እቶም ኣለቪት ናይ ኣመንቲ ናይ ኣሳድ ዝበሃሉ ናብኡ ድማ ሕጂ ውግእ ድማ እንህለ እንታይ ዝበሃል ዝሳወር ዘሎ ይመስል እሳ እያ ካብኡ ክንድሕን እምበኣር እዚ ትምህርቲ ናይ ኣቦይ ወልዲ ኣብ ሓፈሻዊ ፍልጠት ዓብዪ ሓገዝ ኣለዎ ባህላ እየ ስለዚ እንታይ እዮም ዝብሉ ዘለዉ እምበኣር እቲ ኣስተምህሮን ወዲ ሰብ ማለት እዩ እቲ ኣስተምህሮን ዘጥረዮ ፍልጠትን ፍረ ፍልጠትን ከዓ ናብ ደቁን ከመሓላልፎ ይኽእል ብሓደ ቃል ሰብ
ክቕጽል ዝኽእል ፍልጥረ ማለት ክምዕብል እያ ክቕጽል ሕጂ ብናይ ዘበናዊ ባህላ ኮይና ትስምዓኒ ሰብ ክምዕብል ዝኽእል ፍጥረት እዩ ክንብል ንኽእል ኢና ተተማሂሩ ክምዕብል ዝኽእል ፍጥረት እዩ ለዚ ኣብ ኣእም ከዓ ኸሊኦምና ዘለዉ እዞም መራሕቲ ኣፍሪቃ ምዞም ንጥቕሞም ዝደልዩ ካፒታሊስት ኣብ ኣኾይኖም ውሽጢ እንዳገበሩ ካፒታሊስት ጥራሕ ኣይኮኑን በዓል ቻይና በዓል ገለመሎም ከዓ ድማ ብዝገደደ ዝኣትዉ ዘለዉ ተን ሓያላት እንተበልኮ ናይ ዓለም ተን ምዕብላት ናይ ዓለም ናታ ምዕባለ ንዓና ጥራሕ ሒዝና ያስቕ ክንብል ኣለና እምበር ነቲ ምጣኔ ሃብቶኦም እንድሕር ደኣ ከህልኽዎ ጀሚሮም ንዕኦም ክጥቀምሉ ተጀሚሮም ዘይማዕበላ ሃገራት ነቲ ህዝብና ዝኣክል ኣይ ክንረኽበሉና ወይ ከዓ ድማ ክንምጅሪት ከም በዓል ማስክ ድዮም ዝበሃሉ ሰኢልካ ናይ ዓለም ብምሉኡ ከም ማሓደር ዝኽእል ገንዘብ ክንሕዛ ይንኽእል ኒና ከም ድላይና ድማ ክንጠውያ ንዓለም ኣይንኽእልና ዝብል ኣተሓሳስባ ገይሮም ካብ ትምህርቲ ነፂሎምና ኣለዉ ዳርጋ ስሙር ግንባር ገይሮም እዮም ክትብሎም ትኽእል ኢኻ ምስቶም ናህና መራሕቲ ከም በዓል ኢሳያስ ሓንቲ ዩኒቨርሲቲ ዝነበሩ ከም ኣብነት ክጠቅስ ተኾይነ ሓንቲ ዩኒቨርሲቲ ዝነበረት ዝዕኑ ወይ ከዓ ዝዓፁ ናይ ሰብን ናይ እንስሳን ንብረት ከመይ ከም ዝኾነ ኣጸቢቕና ምእንቲ ክንርድኦስ ባህሪ ማለት እዩ ንብረት ሕጂ ወይ ከዓ ዓቕሚ ንበሎ ናይ ሰብን ናይ እንስሳን ዓቕሚ ከመይ ከም ዝኾነ ኣጸቢቕና ምእንቲ ንብረት እዮም ኢሎማ ዘለዉ ቅሬታታ ምክንያቱ እቲ ቃላት ናይ ሽዑ ዝነበረን ናይ ሕጂ እውን ከምኡ ቋንቋውን ይቕየር ምዃኑ ክርዳእና ክኽእል ኣሎ ኣብዚ ሓዳስ ኤርትራ ገለ ዝብልዋ ሕጂ መጀመርያ ኣነ ናይ ብሓቂ ይደጋግሞ ነይረ እንታይ እዮም ክብሉ ደልዮም ትደጋግሞ በቃ ነቲ ምስ ደጋገምካ እኳ ተረዲእካ እቲ ኣብኡ ዘስፍርዎ ዝነበሩ ቃላት ኣፀሓሕፋ ዝኾነ ኮይኑ እንታይ እዮም ዝብሉ ኮይናት ኣብዚኣ እንታይ ኣሰፊራ ደላ ናይ ሰብን ናይ እንስሳን ዓቕሚ ከመይ ከም ዝኾነ ኣጸቢቕና ምእንቲ ክንርድኦስ በዚ ዝስዕብ ምሳሌ ጌርና እውን ከነመዓራርዮ ንኽእል ኢና ከነመዓራርዮ ድማ ዝያዳ ክንገልጾ ከነጉልሖ ንኽእል ኢና ዘይጐልሐ ዘይነጸረን ዘሎ ከነነጽሮን ከነጉልሖን ንኽእል ኢና ማለት እዩ ዝሰፊሩ ዘሎ በበይ ወልድኣብ ናይ እንስሳ ንብረት ወይ ከዓ ዓቕሚ ኣብ ዓውዲ ከም ዝዘውር ብዕራይ መኸዳ ይመስል ኦኬ እምበኣር ናይ እንስሳ ዓቕሚ ናይ ተማሂሩ ናይ ምፍላጥ እንታይ ይመስል ኢሉ ከዓ ናብቲ ስነ እምርኡ ናይ ምግፋሕ ኣብ ዓውዲ ሕጂ ናይ ብሓቂ ትምህርቲ እያ እዚኣ እንታይ እዮም ዝብሉና ዘሎ ኣብ ዓውዲ ከም ዝዘውር ብዕራይ መኸዳ ይመስል ናይ እንስሳ ዓቕሚ ናይ እምሮ ሓደ ኣብ ዓውዲ ዝዘውር ብዕራይ መኸዳ ቀልጢፉ ይዙር ወይስ ደንጉዩ ሓንቲ ሰዓት ይዙር ወይስ ሓንቲ መዓልቲ ካብታ ዝዞረላ ዘሎ ዓውዲ ወይስ ክቢ ናብ ካልእ ከይሓልፍ ኣይኽእልን እዩ እቲ ምስትውዓል ሰብ ዝግስግሰሉ መንገዲ ግና ዝዕወተሉ ግና ከምቲ ናይ እንስሳ ክቢ ዝኾነ መንገዲ ኣይኮነን ናይ ሰብ ግን ከምኡ ከም ኣብ ዓውዲ ኮለል ዝብል ካብኣ ዘየልግስ ኣይኮነን ናይ ሰብ ንሱ ትእምርኡ ማለት እዩ ትእምርኡ ሕጂ ንሱ ንሓደ ናብ ኣዝዩ ክብ ዝበለ ከረን ዝድይብ ወይስ ዝሓኩር ሰብ ይመስል ናብ ጫፍ ደላ ወይ ከዓ ንሓደ ዓቢ ሽግር ንምፍታሕ ዝመደበ ሰብ ይመስል ንበሎ ስለዚ እዚ ምሳሌ ምስትውዓል ሰብ ኮይኑ ዘሎ ሰብኣይ እዚ ይኸይድ ደኣ ይዓርፍ ይሓኩር ይምብርከኽ ይወድቕ ይትንስእ ኤረ ሓንሳብ እስኳ ዘንከራሩ ዘሎ ይመስል ከምዚ እንታይ ክትስዕር ክትሰዓር ወይ ከዓ ዝነበረን ዘሎ እንድያ ወላ ከተንሳሕብ ገለ ዝነበረን ዘሎን ገለ ዝብል ዝነበረ ኣንሳሒቦም ነይሮም እንዲዮም እቶም ጉጅለ ሳሕል ንኣብነቱ ሕጂ እቲ ተጋዳላይ ነቶም ተጋደልቶም ስለዚ ወዲቖም ዳርጋ ነይሮም ማለት እዩ ወይ ከዓ ድማ ካብ ሳሕልቶም ውያነ መፂኦም ሓጊዞም ዘምፅዎ ምዕራብ ድማ ዳርጋ ወዲቖም ነይሮም እንዲዮም ሕጂ ከምኡ ይመስል ሓደ ሰብ ናይ እምሮ ሰብ ዋላ እኳ እንተኸበሮ እንተሸገሮ እንድሕር ደኣ መዲብዋ ግን ክፈልጣን ክበፅሓን ይኽእል እዩ ስለዚ በዚ ስነ ልቦና እዚ ክንብገስ ይምዕዱና እዮም ዘለዉ ንዓና
ከቢድኒ ተስፋ ከይንቆርጽ እንታይ ደኣ ዋላ ንሓንሳብ ከቢድ ይኸይድ ይደክም ንበሎ ምስ ደኸመ የዕርፍ ንሓንሳብ ድማ በቃ ስለ ንግዚኡ ድማ ኣተንፍስ ከብል ድማ ኮፍ ይብል ይወድቕ እውን ወረ ይወድቕ ግን ክይትስእካ ኤረ ሓንሳብስ ዘንከራሩ ዘሎ እኳ ይመስል ኢሎም በቃ ከሮሮ ዝብል ዘሎ ይመስል ኣጸቢቕ ዝወደቐ ይመስል ከምዚ ጉጅለ ሳሕብ ሳሕል ጉጅለ ሳሕል ኣብቲ ሳሕል ምስ ተዓጽዉ ግናኸ ግዜ ደኣ ሃብዎ እምበር ዝገበረ ገይሩስ ኣብ ጫፍ እታ ከረን ከም ዝበጽሕ ርጉጽ እዩ ግናኸ ግዜ ደኣ ሃብዎ እምበር ዝብል ናብ ኤርትራ እንድሕር ናብ ፖለቲካዊ መዳይ ክሪኣ እንድሕር ኮይነ ግናኸ ህዝቢ ኤርትራ ዕድል ናይ ሽግሩ ናይ መፍታሕ ደኣ ይወሃቦ እምበር ነታ ዝደልያ ጫፍ በዓል ቢትወድድ ነታ ሓርነት ዝብላ ከም ዝበጽሓ ክበጽሓ ርግጽ እዩ ከም ዝበጽሓ ከምኡ ዝርዳእና ከምኡ ክርዳእና ዝሓፈሻዊ ፍልጠት ከምኡ ክርዳእና ኣሎ ሰብ ካብ እንስሳ ፍሉይ ከም ዝኾነ ዘረድእ እብል ኣሎ ዘረድእ እዚ ዝስዕብ ካልኣይ ኣብነት እውን ከነቐርብ ንኽእል ኢና ንሱ ድማ ክፉእን ጽቡቕን ምልላይ እዩ እዚ ኣብ ሰብ ሓዲሩ ዘሎ ክፉእን ጽቡቕን ዝፈልህ ህያብዚ መንፈሳዊ ሕልና ይበሃል ድማ ኢሎም ኣለዉ ሕጂ ምክንያቱ ሕልና ግደፍ ሕማቕ ትገብር ኣለኻ ትብል ኣላ እቲ ስጋዊ ነገር ድማ ክፉእ ግበር ዝብለካ ኣሎ ስለዚ እምበኣር ሰብ ካብ እንስሳ ዝፍለየሉ እውን ክፉእን ጽቡቕን ንምልላይ ዘኽእል ባህሪ ኣለዎ ብልሎ እዚ ኣብ ሰብ ሓዲሩ ዘሎ ክፉእን ጽቡቕን ዝፈሊ ህያብዚ መንፈሳዊ ሕልና ይበሃል እንዲኦም ኢሎም ናር ዘለዉ ሕልና ምናዳ እኳ እታ ዘይሞተት ሕልና ማለት እታ ጥዒቲ ሕልና ምናዳ እኳ እታ ጥዒቲ ሕልና ዘይሞተት ማለት ትዕንዕ ጥዒቲ ማለት እዩ ንሰብ መራሒቱ እያ ሓደ ሰብ ሓደ ነገር ክገብር ምስ ዝህቅን ግበር ወይ ከዓ ኣይትግበር ትብሎ ታጥዒት ሕልና ግበር ተሓመምቲ ሕልና ድማ ኣዞ ጽቡቕ ከከም ኩነታቱ ታዓይነይተን እያ ትግበር ትብሎ ታጥዒት ሕልና ድያ ታጥዒት ሕልና ግበር ወይ ኣይትግበር ትብሎ ኢሉ ስለዚ ንሳ ብርሃን ደቂ ሰብ እያ እምበር ታጥዒት ሕልና እያ እንድሕር ሕማቕ ኮይኑ ከይትገብሮ ጽቡቕቲ ኮይና ድማ ግበሮ ትብሎ ማለት እዩ ሓደ ሰብ ስለዚ ዞም ጀነራላት ኮሎኔላት ናይ ጉጅለ ሳሕል ከም ገለ ገይሮም ኣብ ገበን ምስ ኣተዉ ከምዛ ሓደ ሰብ ኣልኮል ምስታይ ምስ ጀመረ ሽዑ ምስ ተሰበሎ ክላ በዓል ፍልጥ ዘይ ጽባሕ ሞተ ፈጋቶ ተጀሚራቶ ብፍላይ ሕጂ ዶ ክጥዒለ ኢሉ ስታይ ዘብል ከምኡ ገይሮም በቃ ተሰቢልዎም እዩ ክትብሎም ትኽእል ኢኻ ግን ተዝምለሱ ናይ ብሓቂ መሓሾም ነይሩ ምክንያቱ ሕማቕ ዝገበረ ሰብ ኩሉ ግዜ ለይቲ እውን ብህርር እዩ ሓደ ሰብ ነቲ ዝገብሮ ምስ ሕልና ከይተማኸረ ምስ ዝገብሮ ድማ ንሳ እቲ እተፈጸመ ግብሪ ጽቡቕ እንተኾይኑ ንልቡ ሓጎስ ትመልኦ ታሕልንኡ ታጥዒቲ ሕልና በቲ ሕማቕ ባቲ ዝገብሮ ጽቡቕ እንተኾይኑ እንታይ ትገብሮ ንልቡ ሓጎስ ትመልኦ ክፉእ እንተኾነ ግና ንልቡ ብጣዕሳን ብጓህን ትመልኦ ከምቲ ዝበልክዎ ሕማቕ ናይ ለይቲ በቃ ብፍላይ ኣብዚ ናይ ሕማቕ ናይ ጸጥታ ምርመራ ገለመለ ዝገብሩ ብስታይ ዝቐረበ ክትሪኦ ከለኻ ናይ ብሓቂ ይብህርሩ እዮም እቲ ዝገበርዎ ለይቲ እቲ መዓልቲ ዝገብርዎ ወይ ከዓ ዝገበርዎ ይረኣዮም ደቂሶም ከለዉ እሞ ይብህርሩ ኢሎሞ ንሰብ ካብ እንስሳ ዝፈልዮ ሓደ ሳልሳይ ኣብነት ከኣሎ ኢሎምና ድማ ኣለዉ እስከ ንርኣያ እንታይ ኮን እያ ክብሉና ንሱ ድማ ኣብ ነፍሲ ወከፍ ሰብ ሓዲሩ ዘሎ ናይ ተፈጥሮ ሓረርታ ሃይማኖት እዩ ስለዚ ሃይማኖት እውን ካብ እንስሳ ፍሉይ ይገብሮ እዩ ማለት እዩ ኣብዛ ዓለም እዚኣ ዘለዉ ህዝብታት ኩሎም ሃይማኖቶም ወይ ከዓ ኣምላኾም ኣለዎም ርግጽ እዩ እቲ ገሊኡ ኣምልኾ ክብ ዝበለ እዩ ከምዚ ዞም ምዕራባውያን ነዚ ናይ ሓበሻ ሃይማኖት ዝብልዎ እቲ በቃ ብዙሕ ጥንታዊ ናይ ጥንታዊ ይሁዳዊ ሃበስ ቀደስ
ዝሓወሰ እዩ ዝብልዎ ኣለዉ በቃ ናይ ቀደም ስለ ዝኾነ ቅድሚቲ በዓል ኣብቲ ከባቢ በዓል እብርሃም በዓል ሙሴ ዝነበሩሉ ወይ ከዓ ከምኡ ዝኣመሰለስ ብዙሕ በዚኦም ከዓ ብዙሕ ሲ ሃበስ ቀደስ ዝብልዎ ኣለዎም ብሓፂሩ እቶም ኤሮጳውያን ስለዚ እንታይ ነዚ ንምባል እዮም ከዓ እንታይ እዮም ዝብሉ ዘለዉ ኣቦይ ወልደ ኣብ ኩሎም ህዝብታት ሲ ሃይማኖቶም ወይ ኣምልኾም ኣለዎም ርግፅ እዩ እቲ ኣምልኾ ክብ ዝበለ ምዕቡል ኣሎ ስነ ልቦናኻ ክትጥቀም ኣለካ ዝብል ወይ ከዓ ድሑር ኣሎ ስነ ልቦናኻ ዘይጠቅም ጥራሕ በቲ ዝተባህለካ ጥራሕ ክድ ዝብል ነበቲ ናይ ቀደም ዋላ ከምዚ በዓል ቃዛፍ ዝበልዎ ሕጂ እቲ ናይ ዘበን 1500 ንድሕሪት ተመሊስካ ዝነበረ ናይ ሕጊ ቁርኣንሲ ንዓለምሲ ንዘለኣለም ከናብራ እዩ ዝብል ሓደ ካብኡ እዩ ንዓይ ማለት እየ ስለዚ ሃይማኖቶም ወይ ከዓ ኣምልኾም ኣለዎም ርግፅ እዩ እቲ ገሊኡ ኣምልኾ ክብ ዝበለ እዩ እቲ ገሊኡ ድማ ኣዝዩ ትሕት ዝበለ እዩ ግናኸ ዝኾነ እኳ እንተኾነ ኣምልኾ ምዃኑ ኣይተርፎን እዩ በኸምዚ ዝኾነ ሓደ ሰብሲ ብደይ ሃይማኖት ክነብር ኣይክእልኒ ማለት እዩ በዚ ምክንያት እዚ ሰብ ሓደ ዘየባትኽ መንፈሳዊ ቃልሲ ኣብ ውሽጡ ሓዲርዎ ኣሎ ቃልሲ ኣብ መንጎቲ ቁኑዕን ኣብ መንጎቲ ጎባጥን ከምኡ ዝፈድ ማለት ሃይማኖት ኩሉ እዚ ቁኑዕ ዘይቁኑዕ እዩ ዘብለካ ግን ብሰብኣዊ ብንቑሕ ኣገባብ ድማ እቲ ቁኑዕ ኮይኑ ስምዖ ነቲ ድሑር ሃይማኖት ብዙሕ ዘይቁኑዕ ኣሎ ቃልሲ ኣብ መንጎቲ ጽቡቕን ኣብ መንጎቲ ክፉእን እንስሳ ግና እዚ ከምዚ ዝበለ መንፈሳዊ ገድሊ የብሉን እምበኣርከስ ሰብ ካብ መሬት እተፈጥረ ናብ መሬት እውን ዝምለስ እንስሳ ከም ዝኾነ እኳ እንተ ኣመናዮስ ካብቲ ዘለዓለማዊ እስትንፋስ ህይወት እተኻፈለ ውሉድ ኣምላኽ ምዃኑ ድማ ከቶ ክንርስዕ ኣይግባአናን ኢሎም ድማ ሃይማኖታዊ ሞራል ሃይማኖታዊ ሕልና እንታይ ኢሎም እቲ ቃልሲ ኣብ መንጎ ክፉእን ኣብ መንጎ ጽቡቕን ኣብ መንጎ ልክ ኣብዚ ቃልሲ ኣብ መንጎቲ ጽቡቕን ኣብ መንጎቲ ክፉእን ኣሎ እቲ ጽቡቕ ቃልሲ ሕጂ በባይ ወልደ ኣብ ዝብልና ዘለዉ እቲ መንፈሳዊ ሃይማኖታዊ ኣምላኻዊ ቃልሲ እዩ ስለዚ ነዚ ዝስታይ ዘበለ ድማ ካብቲ ዘለዓለማዊ ሰብ ስለዚ ካብቲ ዘለዓለማዊ ትንፋሲ ከም እተኻፈለ ውሉድ ኣምላኽ ምዃኑ ከቶ ክንርስዕ ኣይግባአናን በዚ ምክንያት ድማ ነቲ ክፉእ በቲ ጽቡቕ ጌርና ክንስዕሮ ኣለና ብማለት ሓሳቦም ኣብዚ ንዓና ኣካፊሎምልና ኣለዉ ስለዚ ተሓሰብካያስ ብዙሕ እኳ ደኣ ትምህርቲ ረኺበ ዝሓፈሻዊ ትምህርቲ ኢሎም ኣቕሪቦሞ ዘለዉ ስለዚ እምበኣር ንሕጂ ኣብዚ ይኣኽለኒ ኣብታ ትመጽእ ድማ ናብ ክቡር ሰሙናዊ ጋዜጣ ብዛዕባ ስፖርት ድማ ክነግሩና እዮም ማለት እዩ ምክንያቱ ንኩሉ ዘድሊ ንሓደ ሕብረተሰብ ኣብዚ ሰፊሩ ኣሎ ክላወቦ ዝደሊ ድማ ከምዚ ናይ ኣቦይ ወልደ ኣብ ጽሑፍ ዘለኩም ናይ ብሓቂ ሓደራኹም ነዚ ዝመጽእ ዘሎ ወለዶ ወይ ህዝቢ ከም ዝፈልጦ ክትገብሩ ከምዛ መጽሓፍ እዚኣ ኣሰናዲኡ ኣቕሪብዋ ዘሎ መን ኮን ይወደይ ኣሰናዳኢቱ ካቦ ኣረስዕ ኣትበሃል እሱ ይመስለኒ ቃ ስታቢልዋ ናይ ብሓቂ ምስጋና ይኹኖም ብፍላይ ሕጂ ተነበብክዋስ መሊሻ ድማ ፈትየያ ስለዚ እምበኣር ቀኒየልና እያ ክብሎ ዝደሊ ነዚ ትካቦ ኣረስዕ ከምኡ ድማ ንስኻትኩም ዝኾነ ሰብ ብዛዕባ ናይ ኣቦይ ወልደ ኣብ ዘለዎ ጽሑፍ ወርቃዊ ብዘይ ምግናንስ ወርቃዊ ትሕዝቶ ምዕዶ ትምህርቲ ዘሎ እዩ እሞ ናይ በዓል ኣቦይ ወልደ ኣብ ሓሳባት ስቂሉ ክድበቕ ወይ ከዓ ክበንን ወይ ከዓ ናብ ህዝቢ ከይተዘርግሐ ስቕ ክብል ዝጽቡቕ ኮይኑ ኣይስማዕንን እምበኣር ሕጂ ብዘይ ኣኽለኒ